አብ ከተማ ኑርንበርግ ጀርመን ካብ ዝርከብ ስቱድዮ መስትያት ቤትና ሰላምን ጥዕናን ንምንየልኩም ክቡራት ተኸታተልቲ መደብና ሎሚ 19 መጋቢት 2019 እዩ ሒዝናዮ ቀሪብና ዘለና መደብ ንኤርትራውያን ተቐዳደምቲ ብሽክለታን ኣብ ከተማ ባህር ዳር ኢትዮጵያ ዘመዝገብዎ ዓወትን ዝምልከት ክኸውን እዩ በዚ ኣጋጣሚ ንመላእ ህዝቢ ኤርትራ እንቋዕ ሓጎሰና እናበልና ድሕሪ ዝሓፃር መሰጋገሪት ቪድዮ ተመሊስና ንገለ ደቃይቕ ምሳኹም ክንፀንሕ ኢና ኣይትርሐቑ መመፅሓትና ንምበላ መዓልቲ ብርሃን ትቐርብ እያ ዘላ ኤርትራውያን ተቐዳደምቲ ብሽክለታ ኣብ ዘዝኸድዎ ዓወት ንዓወት ክጓናፀፉ ፀኒሖም እዮም እንሆ ሎሚ ድማ ኣብቲ ካብ 14 ክሳብ 19 መጋቢት 2019 ኣብ ከተማ ባህር ዳር ኢትዮጵያ ክካየድ ዝቐነየ ውድድር ብሽክለታ ኤርትራ ሻምፒዮን ኮይና ተዓዊታ ኣላ ኤርትራውያን ነበርቲ ከተማ ባህር ዳር ኣብቲ ኣጋጣሚ ንሃገሮም ብምድጋፍ ባንዴራ ኤርትራ ሒዞም ብምውፃእ ሓጎሶም ክገልፁ ውዒሎም ኣለው እቲ ስምዒት ፍሉይ ዝገብሮ ኤርትራ ኣብ ክልል ኣምሓራ ብፍላይ ኣብዚ ናትና ኣካድና ኢኺ እትበሃለሉ ዘላ እዋን ብመንገዲ ስፖርተኛታታ ኣብ ማእከል ርእሰ ከተማ ክልል ኣምሓራ ብሃገራዊ መዝሙር ኤርትራ ልኡላዊ ሃገራዊ ክብራ ብምርግጋፅ ባንዴራኣ ሓፍ ኢሉ ክስቀል ብምኽኣል እዩ ኤርትራውያን በቶም ኣብ ዝሓለፈ ወርሒ ናብ ባህር ዳር ከይዶም ዝጠፈሹ ድምፃውያን ሃገርና ሓፊርና ኢና እሞ እንሆ ግን ሕጂ በዞም ሓያላት ስፖርተኛታት ተደቢስና ኣለና ሃገራዊት መዝሙርና ክዝመር ብምግባሮም ባንዴራና ሓፍ ኢላ ልዕሊ ኩለን ክትስቀል ብምግባሮምን ሽም ሃገርና ብምፅውዖምን ኣዝና ኮርዕናሎም ኢና እንቋዕ ሓጎሰና ኣለውና ኣለውና እንጠይቃለን Hey!
ለጭለጭ ደፊር ካዜ ጥምት ብልጭታ ጠሚት ካዜ ዘኔ ስምዕታ ከብ ከብ ደበና ዘብረቅረቅ ፀሓይ ኣብ ምድረ በዳሃሩር ዝፈልፈለ ማይ ካብ ለዋሕ ማሕፀን ዝተወልደ ሕያዋይ ኳሕ ጥሽ ምልስ ሽው ሽኽል ክስክስ ሻሕ ቧሕቧሕ ፍስስ ዕግዕግዕፍን ቃል ምኻኹምሽትኸውን ኮረራ ጎላጎር ልዕቁራ ማዓሙቕ ወረራ በጻድፍ ከማይ ካትፍ መሬት ጠሊልሉ ኣግራብ ዓንቢብሉ ኮይኑ እምበር ፈሳሲን ህይወት ፈዋሲ ምግቢ ዓንጋሊ ማይ ኮይኑ መጥለሊ ከም ዓባይ ሳግላ መፅለሊ ካብ ራስ ቄሳር ኣቢለ ክሳብ ራስ ዲምራ የመና ፀገማ ኤሬ ዜሮ ኩላ እቲ ጎላጉል ወይታ ማዓሙቕ ማያታ ብጠለዉ ዝምልሱ ዮም ኣግራባታ ሃየኑ ወክሶም ዕጨ እምናታ ዕምባባታት ኤረይ እንታይ እንታይ ትሽትቱ ሕዋሰይ ክልእኹናዓኹም ክሓቱ እወ ንሕና ንሽት ተፈታዊ ሽትኻ ሽላን ምሩር ሪሓን ሰተ ሰምሃር ትቐዳዊ ንሽትት ድማ ተሃን ትመርሃዊ ጨው ረዚን ሞ ክንድል ዘለን ወርቂ ክቡሪ ሞ ክንደኻ ይከብርን ግርማ ኳት ግርማ ለይቲ ዝተሰለመ ብኸዋኽብቲ እንኮ የብሉን ካብትናትካቤቲ ሕመረት መሬት ዝዓቅበቶ ገፊሕ ማያት ባሕሪ ዝውሓጠቶ ጨዋም ደንደስ ሰልሚ ዝመፅየቶ ቀይሕ ወርቂ ምህላው ኣይ ድረስ ሰካ